بسم الله والحمد لله والصلاة والسلام على رسول الله وعلى آله وصحبه وسلم ومن والاه. زخبركم أحوات زخبركم أحد. السلام عليكم ورحمة الله وبركاته. ناي لو معتي درسنا إن شاء الله تعالى كمتي بمجمر يا زجمرنا إن شاء الله أقول كم قطينا مالتيو شرح الأربعين النووية مالت تنتنا ناي أحاديث الأربعين أربع أحاديث النووي صحفة مالتيو ناب نوعاً تنتنا لنا مالتيو لو معتي إن شاء الله الحديث السابع أفتي شاوعي حديث كناتينا مالتيو. إذن لو معتي شرح الحديث السابع من الأربعين النووية شاوعي حديث أربعين النووية زركب نعو خلتنتنينا بإذن الله تعالى. الله سبحانه وتعالى أبزي لو معلتي أنه هو درسنا ون بدقف حقز كتحواوسنا أطبقنا دقاقنا دعاء نقبر نايلوم حديث حتصير حديثي جن ما شاء الله عبي ترقم زحزري هذا حديث زي ابن عن أبي رقية تميم ابن أوس الداري رضي الله عنه أن النبي صلى الله عليه وسلم قال الدين النصيحة. قلنا لمن؟ قال لله ولكتابه ولرسوله ولأئمة المسلمين وعامتهم. ازيو حديث نايلو معلتي كنتم تنو حسبنا زلنا بحصر زبالي أقل لتا مجمريا ترقم نايزا حديث ازي كنهبنا ازا حديث ازي يبل الدين النصيحة. الدين النصيحة النبي صلى الله عليه وسلم دين هيمانوت مخرئي معلب تدين كله أم من تاي النبي صلى الله عليه وسلم ترجمه أب نصيحة نهاب أب مخري عقيته مو معلته. فالنبي صلى الله عليه وسلم زي قال بسبله ثم نزي قال إذا سمعوا أصحاب النبي أنت يبلو قلنا لمن نمن أيو زي مخرز وهاب زي نصيحة زي. فقال رسول الله صلى الله عليه وسلم النبي لله الله ولكتابه كتابه نمتحفه ولرسوله نلؤخه هذا نبينا محمد صلى الله عليه وسلم ولأئمة المسلمين نتم مرحتي أسلام وعامتهم نتم حفاشهم في حفاش أسلام أيون نصيحة يكبؤوا أيو إلهم النبي صلى الله عليه وسلم كم زغيرهم نزل حديث زي عطي أمه بدحر زي نافتت انتنا إن شاء الله أسفح زبالة أسفح زبالة انتنا እቲ ካብዚ ሓዲስ ዝውሰድ ረብሓን ፋይዳን እውን ናብኡ ክንኣቱ ኢና ማለት እዩ። እዚ ሓዲስ እዚ ከምቲ ዝተቐስናዮ ኩሉ ግዜ እውን ንደጋግሞ ማለት እዩ። ምክንያቱ ልኢማም ነወዊ ነዚ ሓዲስ እዚ ወይ ከዓ ነዚ ክታብ እዚ ክፅሕፉ እንከለዉ ካብቲ ኣሓዲት ኣረሱል ፍልይ ዝበለ ዕብየትን ዓብዪ ትርጉም ዝሓዘ ኣሓዲትን ንዑጥራዮም ኣኻኺቦም ማለት እዩ። فإذا إذا حديث زي عب حديث مالتي مخنياته نتدين كله عند حقوق مسرته أبزح تقال زي كم زتمر حبيرنا مالتي زي أخا النصيحة مخري مالتي جن طبعا بتقرين جا مخرخ نمكلنا حدا عينة ترقوميات هب جن أبقان كو عرب نصيحة خبهانم كله حدا ترجمة يبني إن شاء الله تي حزوه زلو حزيله زلو حقيفه زلو ترجمات
ኣብኡ ክንኣቲና ማለት እዩ። فإذ ነቢ صى الله عيه وسلم ታዲ ኩላ ኣብ ነصሓ ዓጊቶማን ጠሚሮማን ማለት እዩ። فካን እዛ ነሲሓ እዚኣ እንተ ጌርካ በዛ ነሲሓ እዚኣ እተ ቀጢልካ ከድካ እቲ ዲንካ ቀጢሉ ከም ዝቆመ እዮም ዝሕብሩ ዘለዉ ማለት እዩ። እንተ ኣጉዲልካ እቲ ዲንካ ይጎድል ኣሎ ማለት እዩ። ከምቲ ግቡእ ከምቲ ኣላ ስብሓን ወተዓላ ዝደልዮ ካባኻ ከምቲ ነቢ ስለ ላሁ ዓለ ወሰለም ዘመሓላለፍዎ ከምኡ ጌርካ ኣይሓስካዮን ማለት እዩ። ነዚ ድን እዚ ነሲሓ ክትርጉምዋ ከለዉ ዑለማ እቲ ሒዝዎ ዘሎ ማዕና እብሉ ትርጉም ናይ ንፅሃትን ንፅህናን ናይ ሓቅነትን እዩ ይብሉ ማለት እዩ። እዘን ሓቅነትን ንፅህናን እክላስ ወሰደቕ ክብሉ ከለዉ እዚ እንታይ ማለት እዩ? ነታ ነፍስኻ ኣብ ዝለዓለ ቦታ ኣብ ፅሕካ ከተፅርያን ከተንፀሃን እንከለኻ እዚ ድማ ነሲሓ እበሃል ማለት እዩ። ምክንያቱ እታ ነፍሲ ስለ ዝነፀሀትን ስለ ዝፀረየትን። ቋንቋ ዓረብ ንገዛእ ርእሱ እቲ ነሰሓ ወይ ነሲሓ ክትበሃል እንከላ ሓደ ካብቲ ትርጉምናታ ብማዕና ልካልስ እናስሕ ብማዕና ልካልስ ምን ልዓሰል ማለት ፅሩይ ንፁህ ማለት እዩ። ከም ንኣብነት መዓር ካብ ሰፈፉ ፈሊኻ ነቲ ወለላ ንበይኑ ክተፅርዮ ከለኻ ምንም ገፈጥ ዘይብሉ ሰፈፋ ዘይብሉ ጌርካ ክተውፅኦ ከለካ ዝሕጂ ዓሰል ካልስ ስለ ዝኾነ ነሳሓ ዓሰል ይበሃል። ነዚ መዓር እዚ ስለ ዘፅረኻዮ ማለት እዩ። ፈኢዘን እንታይ ዝብል ዘሎ እዚ ሓዲስ እዚ ማለት እዩ፣ ኣንቱም ሙእምኒን ኣንቱም ኣስላም ነፍስኹም ካብ ኩሉ ገፈፋት ካብ ኩሉ ገስረጥ ዝኾነ ስርሓት ካብ ኩሉ ነዛ ዲንኩም ዘበላሽወልኩም ዘህስሰልኩም ካብ ኩሉ ረሓቑ ነዛ ዲንኩም ኣፅሪኹም ብልጭልጭ ኣብልዋ እዩ ዝብል ዘሎ ማለት እዩ። ፈይዘን ካብ ኩሉ ዘርስሓካ ነገር ነዚ ዲንካ ዘርስሕ ካብኡ ኸተፅርያ ከለኻ ነሳሕታ ብማዕና ኻልስ ኮንካ ፀሪኻ ማለት እዩ። ካልእ ትርጉም ውን ኣለዎ ብሉ ኣብ ቋንቋ ዓረብ ነሳሓ ክበሃል እንከሎ ብማዕና ኻጣ ሰፊዩ ማለት እዩ፣ ወይ ከዓ ለጊቡ ማለት እዩ። ነሳሓ ኣثውብ ኣይ ኻጣሁ እንተ ንሓደ ዓለባ እተ ሰፊኻዮ ብማዕና ነሳሓ እውን ኣብ ቋንቋ ዓረብ ይመፅእ ብሉ። እዘን እንታይ ማለት እዩ? ንሓደ ክዳን ክሰፊዮም ከለካ እንታይ ካ ጌርካ ዘለኻ ማለት እቲ ተቆሪፁ ነበረ እቲ ተቐዲዱ ነበረ ወይ ከዓ ባዕልኻ ነዛ ዓለባ እዚ ብዝበለፀ መልክዕ ንክወፅእ ወዲ ሰብ ንክክደኖ መልክዕ ዝቦን ክዳኑን ነብሱን ኣካላቱን ዝሽፍነሉን ብፅቡቕ ዘርእዮ ጌርካ ክትሰፊዮን ከለኻ እዚ ሕጂ እንታይ ጌርካ ማለት እዩ? ቀዳማይ ነገር ለጊብካዮ እቲ ተቆሪፁ ዝነበረ ርክብ ተረኪቡ ማለት እዩ። ተላጊቡ ከም ሓደ ኣካል ኮይኑ ከምኡ ውን እቲ ክዳን ብዝበለፀ ዓይነት እቲ ዓለባ ብዝበለፀ ኣገባብ ተረኣዩ ማለት እዩ። ኢዘን ነሲሓ እዚ ትርጉም እዚ ብቋንቋ ዓረብ ክህልዋ እንከሎ ኣብዚ ሓዲት እዚ ድማ ኣነሲሓ ክትበሃል ከላ ኩሉ ግዜ የብሉ ዑለማ ህያ ከሊማ ጃሚዓ እዛ ቃል እዚኣ ኣካቢት ቃልያ ንኩሉ ዘጣመረትን ንኩሉ ነገራት ዘኣሳሰረትን እያ። ንሱ ድማ እንታይ እዩ? ቅያም ናስሕ ልልመንሱሕ ለሁ ብውጁህ ልኸይር ኣው ኢራደት ልኸይር ልልመንሱሕ ለሁ ማለት እቲ ነሲሓ ዝህብ ዘሎ ኩሉ ግዜ ነቲ ዝወሃብ ዘሎ ነሲሓ ብንፅህናን ብፅርየትን ሰናዩን ኸይሩን ፈትዩ እዚ ሰብ እዚ እዚ ኣካል እዚ እቲ ዝግብኦ ፅርየት ዝግብኦ ሰናይ ንኽረክብ ኸይር ንዑኢልካ ትገብር ከለኻ ሓደ ነገር ልብኻ ኣንፅኢካ ንዕኡ ፈቲኻ ማለት ኣብ ልብኻ ሕማቕ ነገር ከየቐመጥካ ከለኻ ኣብ ልብኻ ሕማቕ ነገር ዘየሎ እንከሎ ምኽሪ ከተመሓላልፈሉ ከለኻ ሕጂ እንታይ ኢኻ ትደሊ ዘለኻ ማለት ኢኻ ር ትደልየሉ ስለ ዘለኻ ኢኻ ተመሓላልፉ ዘለኻ። እዘን እታ ኣነሲሓ ትብል ብማዕና ኢራደት ልኸይር ልልመንሱሒ ለሁ ነቲ ነሲሓ ትቦ ዘለኻ ነቲ ነሲሓ ገይረሉ ኢልካ ትዛረብ ዘለኻ ንዕኡ ሰናዩን ኸይሩን ክትደሊ ከለኻ እዚ እቲ ነሲሓ ዝበሃል። ከምዚ ኢሎም ነቢ ስለ ላ ሰለም ንገዛ ርሶም ዛ ቃል እዚኣ ዓባይ ቃል ስለ ዝኾነት ትርጉም እውን ዓብ ትርጉም ስለ ዘለዋ ብሓደ ሸነኽ እውን ክትዕፆ ስለ ዘይትኽእል ቶት ነቢ صለ ላሁ ለ ወሰለም እቶም ኣስሓቦም ነዛ ቃል እዚኣ ዝሰምዑ ስቕ ኢሎም ኣይሕለፍዋን እንታይ ደኣ ሓቲቶም ማለት እዩ። ቁልና ሊመን ያ ረሱላ ንመን እያ እዛ ነሲሓ እዚኣ? ፈነቢ صለ ላሁ ለ ወሰለም እዚ መልሲ እውን እዚ ሕቶው ማለት የድሊ ነይሩ ማለት እዩ። ገዛ ርእሶም ነቢ صለ ላሁ ለ ወሰለም ኣዲኑ ነሲሓ ኢሎም ስቕ ኢሎም መጀመርያ ምእንቲ ምንታይ ምእንቲ እቲ
ዝሰምዕ ዘሎ ሰብ እዛ ቃል እዚ ዓባይ ቃል ስለ ዝኾነ ከምዝሓተ ትፈልጥዎ ነይሮም እሞ ከዓ ተገዲሶም ምእንቲ እቲ ብድሕሪኡ ዝመፅእ ዘረባ ክሓፍዝዎን ክፅንዕዎን ምእንቲ እነቢ ስለ ላه ለ ሰለም ኣዲን ነሲሓ ኢሎም ስቕ ኢሎም ማለት እዩ። ስቕ ምስ በሉ ጠብዓ እቲ ዝሰምዕ ዝነበረ ሰብ ሕጂ እንታይ እዮም ዝብሉ ዘሎ ነቢ ስለ ላه ለ ሰለም እንታይ ማለትዮም ኢሎም ያ ረሱላ ላ ኣዲ ቁላ ሊመን ያ ረሱላ ላ ንመን ኢኻ እዚ ነሲሓ እዚ ትብሎ ዘለኻ ንመን እዩ ዝወሃብ ንመን ኢና ብንፅህና ምስኡ ርክብና ክኸውን ዘለዎ ሰብ ድዩ እንታ ዓይነት እዩ እዚ ነገር እዚ ኢሎም እቶም ኣስሓብ ነቢ ረ ላ ንም صለ ላه ለ ወሰለም ሓቲቶም ማለት እዩ። ፈነቢ صለ ላه ለ ሰለም ሽዑ መልሲ ከቕርቡ ጀሚሮም ማለት እዩ። ቀዳመይቲ ሊላህ ኢሎም ነሲሓ ሊላህ ጠብዓ ነሲሓ ልላ ነሲሓ ብምኽሪ እንተ ደኣ ክንትርጉማ ኮይና ሕጂ እዙ ንኣላ ስብሓን ወተዓላ ምኽሪ ከተመሓላልፈልካ ኣይትመፅን እያ ማለት እዩ። ግን ምስቲ ንፅህናን ምስቲ ሓቅነትን ከነርእያን ከለና ኣብዚ ትትርጉም ትህበና ማለት እዩ። ስለዚ እታ ነሲሓ ብቋንቋ ዓረብ ዓብ ወይ ከዓ ገፊሕ ትርጉም ኣለዋ። እዘን እንታይ ከመይ ጌርና ኢና ምስ ኣላ ስብሓን ወተዓላ ነሲሓ ክንገብር ንበሃል? ነሲሓ ልላ ክበሃል እንከሎ ቀዳማይ ነገር እቲ ኢማንካ ሓቀኛ ኢማን ክኸውን እከሎ ብልኢማን ኣሳድቅ ብላህ ስብሓን ወተዓላ ንኣላ ስብሓን ወተዓላ ብሓቂ ክትኣምነሉ ከለኻ ብጎይታኻ እዚ ኣላ ስብሓን ወተዓላ ንሱ ፈጣሪ ዓለም ከም ምዃኑን ፈጣሪ ኩሉ ነገራት ከም ምዃኑ ንኩሉ ፍጡር እውን ንሱ ኸናውንን ንሱ እውን ከም ዘናብርን ክትኣምነሉ ከለኻ ከም ድላዩ ድማ ኣብዚ ዓለም እዚ ብጀካ ኣላ ስብሓን ወተዓላ ካልእ ከም ድላዩ ዝገብር የለን። ዝኾነ ይኹን ኣካል ኣብ ትሕቲ ኣላ ስብሓን ወተዓላ ከም ዝኾነ ኣላ ስብሓን ወተዓላ ጥራይ ድላዩ ገባርን ሓደግን ከም ምዃኑ ክትኣምነሉ ንሱ እውን እቲ ሓደ እንኮ ኣምልኾት ዝግብኦ ከም ምዃኑ ክትኣምነሉ ኣምልኾት እውን ንዕኡ ጥራይ ክትህብ እንከለኻ ብንፅህና ብእኽላስ ናብ ኣላ ስብሓን ወተዓላ ክትቀርብ ከለኻ እዚ እንታይ ይበሃል? እዚ እውን ነሲሓ ልላህ ይበሃል ማለት እዩ። ከምኡ ውን ነሲሓ ልላህ ክበሃል እንከሎ ኣላ ስብሓን ወተዓላ እቲ ኣብ ክታቡ ዘውረዶ ኣስማታቱን ቅፅላቱን ኣብ ሱና ነቢ ሙሓመድ ሰለ ላሁ ዓለይሂ ወሰለም ተመሓላለፈልና ውን ኣስማታት ኣላ ስብሓን ወተዓላ ኮይኑ ቅፅላቱ ብኡ ክትኣምን ትትርጉሙ እውን ከተፅንዖ እቲ ኣስማት ኣላ ስብሓን ወተዓላ እውን ከተፅንዖ ከለኻ እዚ እንታይ ዘርኢ ዘሎ ክሳዕ ክንደይ ንኣላ ስብሓን ወተዓላ ተኣምነሉን ተፍቅሮን ተቕርቦን ከም ምዃንካ። ከምኡ ውን እቲ ኣላ ስብሓን ወተዓላ ካብቲ ነሲሓ ዝበሃል እውን እቲ ኣላ ስብሓን ወተዓላ ኣብ ክታቡ ዝጠቐሰልና ነገራት ኩሉ ክንኣምነሉ ይግብአና ማለት እዩ። ከምኡ ውን እነቢ ስለ ላሁ ዓለ ወሰለም ብዛዕባ ኣላ ስብሓን ወተዓላ ዝሓበሩናን ዝነገሩናን ክንኣምነሉን ክንቅበሎን ይግብአና ማለት እዩ። ኢዘን ንክሊስ ላ ስብሓን ወተዓላ ልዕባዳ ለሁ እቲ ዕባዳ እውን ተኣምልኾት ንኣላ ስብሓን ወተዓላ ኣንፂሕናን ኣፅብናን ጥራይና ኣላ ስብሓን ወተዓላ ክንገብሮ ፈፂምና ድማ ምስ ኣላ ስብሓን ወተዓላ ካልእ ሽርካ ካልእ ተዳራጊ ምስ ኣላ ስብሓን ወተዓላ ክንገብር የብልናን ማለት እዩ። እንተደኣ ከምዚ ጌርና እንታይ ንገብር ኣለና ማለት እዩ? ነሲሓ ልላህ ንገብር ኣለና ማለት እዩ። ኩሉ ኣላ ስብሓን ወተዓላ ዝኣዘዘና ድማ እቲ ምእዘዛ ዋጅብ ኮይኑ ሙስተሓብ ኮይኑ ክንምእዘዝ ኣለና ቀጣ ቢልና ክንውሕዞ ኣለና ካብኡ ፈልከት ክንብል የብልናን። እቲ ኣላ ስብሓን ወተዓላ እውን ኣይትቕረቡ ወኢሉ ዝነሃረናን ኣይትቕረቡ ወኢሉ ካብኡ እውን ንክንርሕቕ ዝሓብረና ኣላ ስብሓን ወተዓላ ካብኡ ፈፂምና ክንርሕቕ ኣለና። እዚ ነገር እዚ ሓራም ኮይኑ ሙንከር ኮይኑ መክሩህ ኮይኑ ብዝኾነ ይኹን ደረጃታት ፈፂምና ካብኡ ክንርሕቕ ከለና ነፂህናን ፀሪናን ንኣላ ስብሓን ወተዓላ ብሓቂቲ ንዕኡ ዝግባእ ኣምልኾት ነቕርብ ኣለና ማለት እዩ። ከምኡ ውን ንኣላ ስብሓን ወተዓላ ክንፈትዎ ኣለና ማለት እዩ። ካብ ነፍስና ዝያዳ ክንፈትዎ እሱ ኣላ ስብሓን ወተዓላ ዝፈትዎ ድማ ንፈቱ። ኣላ ስብሓን ወተዓላ ዝፀልኦ ነገራት ድማ ኩሉ ክንፀልኦ ኣለና። ኣብ ቅድሚ ኣላ ስብሓን ወተዓላ ተፀልአ ንስኻ ክትፈትዎ የብልካን። ምክንያቱ ኣላ ስብሓን ወተዓላ ፀልኦ ነገር እከይ ስለ ዝኾነ ጎዳእይ ስለ ዝኾነ
ኣላ ስብሓን ወተዓላ ይፀልኦ። እቲ ኣላ ስብሓን ወተዓላ ዝፈትዎ ድማ ኩሉ ንዓና ዝኸውን ኣብ ኣዱንያናን ኣብ ኣኼራናን ጠቓሚ ዝኸውን ስለ ዝኾነ ንዕኡ ክንፈትዎ ኣለና ማለት እዩ። ኣላ ስብሓን ወተዓላ ንባረቶም ነቶም ምእመናን ነቶም ሙእምኒን ነቶም መገዲ ኣላ ስብሓን ወተዓላ ሒዞም ዝኸዱ ይፈትዎም እዩ። ንሕና ድማ ንዕኦም ክንፈትዎም ኣለና፣ ምስኦም ክንሕወስ ኣለና፣ ምስኦም ክንተሓባበር ኣለና። ምዋላት ዕባድላህ ሙእምኒን እቶም ባሮት ኣላ ስብሓን ወተዓላ ኣብ መንጎናን ኣብ መንጎኦምን ምትእስሳር ፍቕሪ ስኒት ምትሕግጋዝ ክህሉ ኣለዎ ማለት እዩ። እቶም ፀላእቲ ድማ እቶም ኣላ ስብሓን ወተዓላ ዝፀልኦም ካብ ሸይጣን ጀሚርካ እቶም ንሸይጣን ዘምልኹ ምስ ኣላ ስብሓን ወተዓላ ሽርክ ዝገብሩ ብኣላ ስብሓን ወተዓላ ዝክሕዱ እውን ንስኻ እውን እዞም ሰባት እዚኦም እዞም ወገናት እዚኦም ኣላ ስብሓን ወተዓላ ዘይፈትዎም ስለ ዝኾኑ ንኣላ ስብሓን ወተዓላ ዝበደሉ ስለ ዝኾኑ ንስኻ እውን ካብኦም ናፃ ክትከውን ኣለካ፣ በራእ ክትብል ኣለካ፣ ክትፀልኦም ውን ኣለካ ማለት እዩ። ፈመን ቃመ ብዛሊክ እንተ ደኣ ነዚ ነገራት ጌርካ እንታይ ጌርካ ንኣላ ስብሓን ወተዓላ ነፂህካን ልብኻ ኣንፂህካን ነፍስኻ ነፂህካን ቀሪብካዮ ኣለኻ ማለት እዩ። ካብ ኩሉ ነዚ ነፍሲ እዚ ነዚ ኢማንካ እዚ ነዚ ልብኻ እዚ ዘስሖን ዘኽፍኦን ካብኡ ርሕዕካ ማለት እዩ። እዘን ነሲሓ ሊላ ክበሃል እንከሎ ሕጂ እንታይ ኮይኑ ማለት እዩ፣ እቲ ባሪ ኣላ ስብሓን ወተዓላ ናብ ኣላ ክቐርብ እንከሎ ብንፅህና ክቐርብ ማለት እዩ። እቲ ኣላ ስብሓን ወተዓላ ዝደልዮን ዝፈትዎን ዝኣዘዞን ንዕኡ ክገብር እንከሎ ማለት እዩ። ዳኣ እምበር ንኣላ ስብሓን ወተዓላ ምኽሪ ክተቕርበሉ ማለት ኣይኮነን። ንኣኑ ላ ስብሓን ወተዓላ غንዩን ዓን ዕባድ ካባኻ ትፅበዮ ምኽሪ የለን። ሊዛሊክ ኣብ ቁርን እውን እተዳ ርኢና ኣላ ስብሓን ወተዓላ እንታይ ይብል? ለይሰ ዓላ ضዕፋኢ ወላ ዓላ ልመርضى ወላ ዓላ ለذነ ላ የጅዱነ ማ ዩንፍቁነ ሓረጅ ኢዛ ነصሑ ልላሂ ወሊረሱሊ ኢዛ ነصሑ ልላሂ ወሊረሱሊ። እዘን ኣብዚ ልመቕሱድ እዞም ሰባት እዚኦም ኣላ ስብሓን ወተዓላ እቶም ልላህ ኢሎም ፊ ሰቢልላህ ምእንቲ ኣላ ስብሓን ወተዓላ ኢሎም ገንዘብ ንኸውፅኡ ክእለት ዘይብሎም ዝኣመሰሉ ወይ ከዓ ሕሙማት ድኹማት ነዚ እስልምና እዚ ብዝከኣሎም መጠን ክቃለስሉ ንእደልዮም ግን ድኽመት ስለ ዘለዎም ሕማም ስለ ዘለዎም ወይ ከዓ ሕፅረት ናይ ገንዘብ ስለ ዘለዎም ሊላህ ኢሎም ፊ ሰቢልላህ ኢሎም ገንዘብ ከውፅኡ ዘይክእሉ እዞም ሰባት እዚኦም ኣላ ስብሓን ወተዓላ ምሕረኩም እየ ላ ሓረጅ ኢልዎም እዩ። እንተ ደኣ ብሓቂ ንፅህና ኣለኩም ኮይኑ ግን ሊላህ ወሊረሱሊ ንኣላ ስብሓን ወተዓላ ነቲ ልኡኹ እውን ብቓልኩም ኮይኑ ብተግባርኩም እንተ ደኣ እቲ ንያኹም ፅሩይ ኮይኑ እንተ ደኣ ኸይር ንክትገብሩ ድልየት ኣለኩም ኮይኑ ኣላ ስብሓን ወተዓላ ኣብዚ ኣያ እዚ እውን ተቂስዎ ማለት እዩ። እቲ ነሲሓ ዝበሃል ልላ ስብሓን ወተዓላ ልኢማም ልቁርጡቢ ኣብ ተፍሲር ናት ነዚ ኣያ እዚኣ እንታይ ብል ቃል ኣነሲሓ ልላህ إኽላሱ ልእዕትቃድ ፊ ልዋሕዳንያ ወወስፍ ብصፋት ልኡሉህያ ወተንዚህ ዓን ነቃኢስ ወረغባ ፊ መሓብ ወልቡዕድ ዓን መሳኪጥ እቲ ኩሉ ዝበልናዮ ኣብዛ ቃል እዚኣ ልኢማም ልቁርጡቢ ኣብ ተፍሲሮም ነዛ እክላስ ልላ ስብሓን ወተዓላ ትበሃል ከምዚ ገይሮም ጠቂሶማ ማለት እዩ። ማለት ብሓደነት ኣላ ስብሓን ወተዓላ ኣሚንካ በቲ ዝግባእ ንኣላ ስብሓን ወተዓላ ናይ ኣምልኾት ቅፅላቱ ብኡ ክትሕብርን ከለኻ ክትኣምንን ከለኻ ካብ ኩሉ ንኣላ ስብሓን ወተዓላ ዝነክእ ዘጉድል ካብኡ እውን ንኣላ ስብሓን ወተዓላ ክትንፅሆን ከተፅርዮን ከለኻ ማለት ንኣላ ስብሓን ወተዓላ ኩሉ ግዜ ክትጠቕሶ ብስሙ ኮይኑ በቲ ቅፅላቱ ከለኻ ኩሉ ግዜ በቲ ሙሉእ ስሙ በቲ ሙሉእ ግርሙኡ ኢኻ ትፅውዖ ዘለኻ ማለት እዩ። በቲ ኣኽብሮት ናቱ ዝመልአ ኣስማቱ ኢኻ ትፅውዖ። ከምኡ ውን እቲ ኣላ ስብሓን ወተዓላ ዝፈትዎ ነገራት ንዕኡ ትዋኢኻ ትቐርቦን ትፈትዎን እቲ ኣላ ስብሓን ወተዓላ ዝፀልኦ ድማ ፈፂምካ ፀልኦ ማለት እዩ። هذا فيما يتعلق لله النبي صلى الله عليه وسلم النصيحة لله زبلوا بزي حصر زبلي ندمدما مالتي كالأيتي النصيحة لكتابه لأن النبي صلى الله عليه وسلم قال لله ولكتابه أي لكتاب الله نتي كتاب الله سبحانه وتعالى فإذا كما يتخون ذا نصيحة زيئة لكتاب الله ذا نصيحة زيئة ተኩን ልክዕ ከምቲ እቶም ዝሓለፉ ኣብነትና ኣስሓብ ነቢ እቶም ድሕሪኦም ዝሰዓቡ እቶም ኸይረ ልቁሩን ዝነበሩ ኣብቲ ዝበለፀ ዓመታት ዝነበሩ ከምቲ ንሶም ዝኣምንዎ ዝነበሩ ጌርና ብዛዕባ ቁርኣን ክንኣምን ማለት እዩ። ብማዕና እዚ ቁርኣን እዚ ልክዕ ቃል ኣላህ
ዘረባ ኣላ ስብሓን ወተዓላ ከም ዝኾነ ክትኣምን ኣላ ስብሓን ወተዓላ ብሓቂ በዚ ቁርኣን እዚ ከም ተዛረበ ተዛሪቡ እውን ኣላ ስብሓን ወተዓላ ከም ዋሓይ ረአይ ገይሩ ናብ ነቢና ሙሓመድ صለ ላሁ ዓለይሂ ወሰለም ከም ዘመሓላለፎ ብጅብሪል ገይሩ እዚ ክታብ እዚ እውን እቶም ዝሓለፉ ምእመናን ኩሎም ብኡ ብሓቂ ኣሚኖም እዮም ቃል ኣላ ስብሓን ወተዓላ ከም ዝኾነ እቲ ብኡ ዝመፀ ኩሉ መርትዖታት ሓቀኛ ከም ምዃኑ እዚ ክታብ ቁርኣን እውን ቃል ኣላ ስብሓን ወተዓላ እዩ ክትበሃል እንከሎ ፈፂምካ እዚ ቃል ኣላ ስብሓን ወተዓላ ቃል ሰብ ይመስል እዩ ወይ ከዓ ከም ቃል ሰብ እዩ ኢልካ ምስ ቃል ሰብ ከተቀራርቦ እንተደኣ ኮንካ ብተመሳሳሊ ኮይኑ ወይ ከዓ ደቂ ሰብ እውን ከምዚ ቓል እዚ ሰኽዖን ክብሉን ክዛረቡን ንኽእል እዮም እንተደኣ ትብል ኮንካ እዚ ዘረባ እዚ ሕጂ ክሕደት እዩ ዝቕፅር ማለት እዩ። ኢዘን ፈፂምካ እዚ ቓል እዚ ፈፂሙ ቓል ሰብ ከም ዘይመስል ደቂ ሰብ እውን ነዚ ቓል እዚ ዝመስል ክታብ ፅሑፍ ክፅሕፉ ከምዘይክእሉ ክትኣምን ማለት እዩ። ሊዛሊክ ነቢ ኣላ ስብሓን ወተዓላ እቲ ኣብ ግዜ ነቢና ሙሓመድ ሰለ ላሁ ዓለይሂ ወሰለም እዚ ቃል እዚ ከምኡ ክንብል ንኽእል ኢና እዚ ቃል እዚ ቃል ናይ ሰብ እዩ ዝብል ዝነበረ ኣላ ስብሓን ወተዓላ ተዋዓደሁ ነዚ ሰብ እዚ ብምንታይ ቆፀራ ገይሩሉ ማለት እዩ ቃል ኣትሉ ኣብ እሳተ ጀሃንም ክእትዎ ከም ምዃኑ ዒንደማ ቃል ኢን ሃذ ኢላ ቀውሉ ልበሸር ምስ በለ ኣላ ስብሓን ወተዓላ እንታይ ኢሉ ሰኡስሊሂ ሰቐር እዚ ቁርኣን እዚ ቃል ደቂ ሰብ እዩ ዝበለ ኣነ ድማ ሓዊ ወይከዓ እሳተ ጀሃንም ኣብኣ ክጠብሶ እየ ኢሉ ኣላ ስብሓን ወተዓላ ቃል ኣትዩ ማለት እዩ። ስለዚ እዚ ከምዚ ዝብል ሰብ ኣላ ስብሓን ወተዓላ ተወዓደሁ ብናር ጀሃንም ብእሳት ጀሃንም ከእትዎ ከም ምዃኑ ኣላ ስብሓን ወተዓላ ኣብ ቁርኣኑ ጠቒሱልና ማለት እዩ። እዘን ብሓቂ ክንኣምን ኣለና ክንፈልጥ ኣለና ማለት እዩ። እዚ ቁርኣን እዚ ቃል ናይቲ ፈጣሪ ደቂ ሰብ ደኣ እምበር ናይ ደቂ ሰብ ከም ዘይኮነ ከምኡ ውን እዚ ቁርኣን እዚ ፈፂሙ ውን ቃል ደቂ ሰብ ከም ዘይመስል ክንኣምን ኣለና ማለት እዩ። ስለዚ በዚ እንተ ኣሚንካ ነዚ ቐጣ ቢልካ እንተ ሒዝካ መገዲ ሓቂ ሒዝካ ትኸይድ ኣለኻ ማለት እዩ። ከምኡ ውን ነዚ ቁርኣን እዚ ክነኽብሮ ኣለና፣ ዕብየቱን ክብረቱን ክንሕልወሉ ኣለና። ምኽንያቱ እዚ ቁርኣን እዚ ቃል ኣላ ስብሓን ወተዓላ ስለ ዝኾነ ከነዕዝዞ ይግብአና ማለት እዩ። ስለዚ ክብረቱ ከዓ ከምቲ ተኣዘዝናዮ ኣብ ፅቡቕ ቦታ ከተንብሮ ኣለካ ትኽልካ ኣብ ዝኾነ ቦታ ክትድርብ የብልካን ኣብ ረሳሕ ቦታ ኣብ ነጅስ ቦታ እንታይ ደኣ ኩሉ ግዜ ክብረት ክተለ ኣለካ ማለት እዩ። ነዚ ክታብ እዚ ከምኡ ውን ክትቀርኦ ከለኻ ተገዲስካ ክትቀርኦ ኣለካ ማለት እዩ። ውዱእ ጌርካ ትሕዞ እዚ ኩሉ እንታይ እዩ ዝርኢ ዘሎ ክብረት ናይዚ ቁርኣን እዚ የርእካ ኣሎ ማለት እዩ። ከምኡ ውን እዚ ቁርኣን እዚ ነቲ መሪሕ ህወትና ከም ምዃኑ ንኩሉ ህወትና እውን ይዕልል ከም ምዃኑ ኣብ ውሱን ግዜን ውሱን ሰዓትን ውሱን ዕድመን እውን የብሉን ውሱን ቦታ እውን የብሉን። እንታይ ደኣ እዚ ቁርኣን እዚ ሳሊሕ ንኩሉ ዘማንን ወመካን ንኩሉ ግዜያትን ንኩሉ ቦታታትን እኹልን ብቑዕን ከም ምዃኑ ክንኣመኑ ኣለና ማለት እዩ። ምክንያቱ ኣላ ስብሓን ወተዓላ እዚ ቁርኣን እዚ መደምደምታ መልእኽቱ ስለ ዝገብሮ ነቢና ሙሓመድ ስለ ላ ሰለም ተላኢኹም ሒዞሞ ዝመፁ መደምደምታ ስለ ዝገብሮ ማለት እዚ ቁርኣን እዚ ቀፃሊ ማለት እዩ። ክሳዕ መዓስ ክሳዕ ዮም ኣልቅያማ ዝኸውን ደቂ ሰብ በዚ ቁርኣን እዚ ቀጢሎም ህወቶም ክምርሕሉ ከም ዝግባእ ክንኣምነሉ ኣለና ማለት እዩ። ብዝከኣለና መጠን እውን መሪሕ ህወትና ክንገብሮ ኣለና ማለት እዩ። መሪሕ ህወትና ንክንገብሮ እውን ክንቃለስ ኣለና ማለት እዩ። ንሕና ኮይኑ ኣብ ግልናን ኣብ ናይ ዕለታዊ ናብራኻ ናይ ተራ ናብራኻ ናትካ ናይ ውልቅኻ ናብራኻ ብኡ ቀጥ ኣቢልካ ክትከይድ ኣለካ። እነቢ ስለ ላሁ ዓለይሂ ወሰለም ሰይድ ዓኢሻ ብዛዕባ ጥባዮም ክጠቀስን ከላ ካና ክልቁሁ ቁርኣን ትብል ነራ ማለት እዩ ዓኢሻ ረዲየላሁ ዓንሃ። እዘን ጥባይ እነቢ ስ ሰለም ሞራል ነቢና ሙሓመድ ስ ሰለም ስነ መግባሮም እንታይ እዩ ነይሩ? ቁርኣን እዩ ነይሩ። ቁርኣኑን የተሓረክ ልክዕ እቲ ቁርኣን ዝንቀሳቀስ ዘሎ ኣብ ህወት ነቢና ሙሓመድ ስለ ላሁ ዓለይሂ ወሰለም ይረአ ነይሩ ማለት እዩ። እዘን እቲ ቁርኣን መፈለምታ መሪሕ ህይወትና ከም ውልቀ ሰባት ከምኡውን ነቲ ሕብረተሰብና ኩሉ ክመርሕ ይኽእል ከም ምዃኑ ኣሚንና ሕብረተሰብና እውን ንክመርሕ ክንቃለስ ኣለና ማለት እዩ። ምክንያቱ ኣላ ስብሓን ወተዓላ በዚ ቁርኣን እዚ ተመሪሕና ቀጣቢልና ክንከይድ እዩ ኣዚዙና ዘሎ ማለት እዩ። ፈፂምና እውን ክንገድፎ የብልናን ኩሉ እቲ ኣብ ቁርኣን ዘሎ ውሳኔታት ክንቅበሎ ኣለና። እቲ ኣብ ቁርኣን ዘሎ መምርሕታት ቀጣቢልና ክንሕዞ ኣለና። ኩሉ እቲ ኣብ ቁርኣን ዘሎ እውን ናህና ኢልና
ብስምና ቀጣቢልና ክነኽሶ ይግብኣና ማለት እዩ። ከምኡ ውን ምነነሲሓ ብዛዕባ ቁርን እውን ነሲሓ ዝበሃል ነዚ ቁርን እዚ ክትቀርኦ ከምቲ ኣላ ስብሓን ወተዓላ ዘውረዶ ክቀርኦ ከለካ ድማ ከም ጋዜጣ ይኮንካ እንትቀርኦ ከም ዝኾነ ይኹን ክታብ ኣይኮንካ መፅሓፍ ኣይኮንካ እንትቀርኦ እንታይ ደኣ ከምቲ ግቡእ ኣቀራርኡ ጌርካ ትቆርኦ ማለት እዩ። ኣን ኣላ ስብሓን ወተዓላ የቁል ወረትል ልቁርኣነ ተርቲላ ወረትል ልቁርኣነ ተርቲላ። እዘ ከምቲ ግቡእ ከምቲ ኣላ ስብሓን ወተዓላ ዘውረዶ ተቕረአሁ ከማ እንዝል ክትቀርኦ ኣለካ ማለት እዩ። ንስኻ ቀሪእካዮ ናብ ካልእ እውን ከተመሓላለፎ ንካልእ እውን ኣሕዋትካ ከተቕርኦም ኣለካ ማለት እዩ። ኣን ነቢ ስ ሰለም የቁል ኸይሩኩም መን ተዓለመ ልቁርኣነ ወዓለመ ኸይሩኩም መን ተዓለመ ልቁርኣነ ወዓለመ። እቲ ዝበለፀ ኸባኹም መን እዩ? እቲ ቁርኣን ገዛ ርእሱ ተማሂሩን ከምኡ ውን ንኻልኦት ኣሕዋቱ ካልኦት እውን ዘምሃረ ኢሎም እነቢ صለ ላሁ ለ ወሰለም። እዘ ምን ነሲሓ ብቁርኣን ኣን ይቁራእ ከማ እንዚል ልክዕ ከምቲ ኣላ ስብሓን ወተዓላ ዘውረዶ ጌርካ ትቆርኦ ከምቲ ግቡእ ጌርካ ትቆርኦ ከምኡ ውን ንቕርእስኻ ቐሪእካን ተዓሊምካን ንኻልኦት እውን ትዕልምን ተምህርን ማለት እዩ። እዘ ሃذ هو ما يتعلق بالنصيحة لكتاب الله سبحانه وتعالى. بدحرئ النبي صلى الله عليه وسلم لله ولكتابه ولرسوله إلهم كمون نلؤخو والمقصود من يوم بزماني النبي صلى الله عليه وسلم أي رسول الله محمد بن عبد الله عليه أفضل الصلاة وأتم التسليم. كم تفتى آية زحالفة قرأنا إذا نصحوا لله ولرسوله إلنا الله سبحانه وتعالى بمعنى أنت دأ في نصيحة لله لرسول إلى أفتاء ياون متع مالته. إذن نصيحة للرسول كما يخون كدا ما ينقر النبي صلى الله عليه وسلم محمد بن عبد الله لأخ الله سبحانه وتعالى كم مخانهم كتأمن نبينتهم بنبينتهم كتأمن كمون خاتم المرسلين بدحر أوم النبي ከምዘይለኣኽ ልኡኽ ከምዘየለ ማለት ሓድሽ ተልእኾ ከምዘየለ ክትኣምን ማለት እዩ። እቲ እነቢ ስለ ላሁ ለ ወሰለም ሒዞሞ ዝመፁ እውን ንሶም ዘመሓላልፍዎ ኩሉ ትእዛዛት ብኣላ ስብሓን ወተዓላ ዝተሓላለፈ ከም ምዃኑ ክትኣምን ማለት እዩ። እንህዋ ኢላ ዋሕዩን ዩሓ ዓለመሁ ሸዲድ ልቁዋ። እዘን እነቢ ስ ሰለም እውን ይብሉ ኡቲቱ ልቁርኣና ወሚትለሁ ማዓሁ። فإذن النبي صلى الله عليه وسلم زم حلالفلنا أحاديث وحي كم مخانو آمينا نزو وحي زون تزاز بأن الله سبحانه وتعالى استحلال فسل زخونه النبي صلى الله عليه وسلم زبلنا زعزوزنا كن مئزاز لنا مالتيو زخل كلنا ون كن كل كلال لنا مالتيو كم ون النبي صلى الله عليه وسلم زفوتو زنبرو النبي صلى الله عليه وسلم زغربو ون صحقاق زون زنبرو نعو خطفتو لك مالتيو مسؤو خطأساسر لك مالتيو النبي صلى الله عليه وسلم ዝፀልእን ነቢ ስለ ላ ለ ሰለም ዝፅርፍን ነቢ ስለ ላ ለ ወሰለም ብሕማቕ ጠቅስን እውን ነዚ እውን ክፀልኦ ኣለካ ማለት እዩ። ምክንያቱ ፍቕሪ ነቢ ለም ሕብ ነቢ ስለ ላ ለ ሰለም ካብ ኢማን ስለ ዝኾነ ነቢ ስለ ላ ለ ሰለም ካብ ነፍስናን ካብ ደቅናን ካብ ማልናን ካብ ኩሉ ኣሕዋትና እውን ብዝያዳ ንዖም ክፈቱ ኣለና። ምክንያቱ እቲ ፍቕሪናቶም ፍቅሪ ናይ ዲን ስለ ዝኾነ ምስ ዲን ስለ ተኣሳሰሩ እነቢ ስለ ላ ሰለም ክንፈትዎም ኣለና፣ እነቢ ስለ ላ ሰለም ከነኽብሮም ኣለና። ስሞም ክጥቀስ እንከሎ ሱቕ ኢልና ከነሕልፎ የብልናን ኣላሁመ ሰሊ ዓላ ሰይድና ሙሓመድ ክንብላልና ማለት ይብል። ነቢ ስለ ሰለም ሓደ ግዜ ሓቲቶም መን ልበኺል ኢሎም ኣተድሩና መን ልበኺል መን ይበቃዕ ትፈልጡ ዶ ኢሎም እነቢ ስለ ላ ሰለም ሓቲቶም ሓደ ግዜ ንመን ነቶም ብፆቶም ማለት እዩ። ቃሉ ኣላሁ ወረሱሉ ዓለም ፈነቢ ስ ሰለም ቃል አልበኺሉ من ذكرت عنده ولم يصلي عليه فصلاة ربي وتسليماته عليه. أنا سمعك تقص كله إلى النبي صلى الله عليه وسلم نعي نات تقص كله صلاة على النبي زي قبل اللهم صل على سيدنا محمد صلى الله عليه وسلم زي بلاء زي بكع إليهم ويكع طمع إليهم النبي صلى الله عليه وسلم تقسم ومالت. إذن النبي صلى الله عليه وسلم كان أخبرهم علينا ክንፈትዎም ኣለና። ጥራይ ንዕኦም ኣይኮና ንፈት እቶም ስድሮኦም ውን ንፈትዎም ማለት እዩ። እቶም ደቆም ኮይኖም ኣሕዋቶም ኮይኖም ደቂ ሓውቦኦም ኮይኖም ደቂ ደቆም ኮይኖም ኩሎም ክንፈትዎም ኣለና። ምክንያቱ እዚኦም ስድራ ነቢና ሙሓመድ ስለ ላ ለ ሰለም ስለ ዝኾኑ መገዲ ነቢና ሙሓመድ ስለ ላ ለ ሰለም ሒዞም ስለ ዝኾኑ ምስ ነቢና ሙሓመድ ስለ ላ ለ ወሰለም
ርክብ ስለ ዝነበሮም ነቢ ስ ሰለም ስለ ዝፈትዎም ክንፈትዎም ኣለና ማለት እዩ። ከምኡ ውን ሱና ነቢና ሙሓመድ ለ ላ ለ ሰለም እቲ ነቢ ስ ሰለም ዝገደፉልና ሓበሬታታት ሱና እውን ቀጥ ኣቢልና ንዑ ሒዝና ክነኽብሮ እውን ኣለና ማለት እዩ ነዚ ሱና እዚ። ከምኡ ውን ካብቲ ኣከባብራ ናይዚ ሱና እዚ እንተ ደኣ ዘይፍለጥ ሱና ኣሎ ኮይኑ ዘይተዘውተረ ሱና ኣሎ ኮይኑ ነዚ ሱና እዚ ፈትሽና ካብ ክታብቲ ኣውፅኢና ነዚ ሱና እዚ ክንዝርግሖን ክንዝውትሮን ከለና ነዚ ሱና እዚ ክንመሃርን ከለና ነዚ ሱና እዚ ክንከላኸለሉ ከለና ነቲ እነቢ ስለ ላ ሰለም ኩሉ ዝገደፉልና ሓበሬታታት ንኩሉ ጠሚርናን ኣኪብናን ንህዝቢ ከነፍልጦ ከለና እዚ ሱና እንታይ ከም ምዃኑ እውን ክንርእዮም ከለና ናብዚ ሱና እዚ ናብዚ መገዲ ነቢ ስለ ላሁ ለ ወሰለም ነቶም ኣስላሙን ክንፅውዖም ከለና እዚ ኩሉ እንታይ እዩ? እዚ ኩሉ ገዛእ ርእሱ ምን ነሲሓ ሊረሱልላህ ማለት እዩ ንነቢ ስለ ላሁ ለ ወሰለም ብንፅህና ብነሲሓ ንቐርቦም ኣለና ማለት እዩ። ከምኡ ውን እቲ ስነ ምግባር ናይ ነቢና ሙሓመድ ስለ ላሁ ለ ወሰለም ኣኽላቕ ናቶም ንዕኡ ክንክተል ኣለና፣ ልክዕ ከምኦም ውን ክንመስል ኣለና። እቲ ናቶም ኣኽላቕ እውን ኣብነት ስለ ዝኾነ ተግባራቶም ኩሉ ኣብነትና ስለ ዝኾነ ነዚ ኣብነት እዚ ክንክተሎን ክንስዕቦን ኣለና ማለት እዩ። ምክንያቱ እንተ ደኣ ነዚ ጥባያት ነቢና ሙሓመድ ስለ ላሁ ለ ወሰለም ሞራላት ነቢና ሙሓመድ ስለ ላሁ ለ ወሰለም ቀጥ ኣቢልና ሒዝና ህይወትና ልክዕ ከምቲ ህይወት ነቢና ሙሓመድ ስለ ላሁ ለ ወሰለም ዝነበረ እንተ ደኣ ክንገብር ንቃለስ ኮይንና መጨረሽታና ስዑዳትን ሕጉሳትን ክንከውንና ማለት እዩ። ፈኢዘን ነቢ ስለ ላሁ ለ ወሰለም ልኡኽ ኣላ ስብሓን ወተዓላ ስለ ዝኾኑ ናቶም ክብረትን ናቶም ምእዘዛን ሓሊና ክንከይድ ከለና ቀጥ ኣቢልና መንገዶም ኣሰሮም እውን ክንክተልን ከለና ሱና ነቢ እዚ ኢኹ ንበሃልን ከለና እዚዶ ከይበልና ተቐቢልና ክንከይድ ኣለና ማለት እዩ። ምክንያቱ እነቢ ስለ ላሁ ለ ወሰለም ኣላ ስብሓን ወተዓላ ክልእኮም እንከሎ ስለምንታይ ልኢኽዎም? ምእንቲ ንዓና ኣብነት ኮይኖም ልክዕ ከማና ወዲ ሰብ ከምቲ ንሕና ንዓና ንሳና ዘሎ ስምዒት ካብ ደምን ካብ ዓፅምን ስጋን ተኸለቑ ልክዕ ከማና እንከለዉ እሞ ከዓ ነቲ ትእዛዝ ኣላ ስብሓን ወተዓላ ኩሉ ገለ ከየጉደሉ ኣብ ዕለታዊ ተግባሮም ኣብቲ ሓላፍነት ተሰኪሞሞ ዝነበሩ ኣብ ኩሉ በቲ ቁርኣን በቲ ኣላ ስብሓን ወተዓላ ዘወረዶ ዋሓይ ዝኸዱ ዝነበሩ እሞ ከዓ እዚ ተግባር እዚ እዚ ቁርኣን እዚ እዚ ዲን እስልምና እዚ ወዲ ሰብ ኣብ ነፍሱ ከቑሞ ይኽእል ማለት እዩ። እዘን ኣነቢ ስ ሰለም ክልኣኹ ከለዉ ኣብነትና እዮም እሶም ክገብርዎ ካብ ከኣሉ እቲ ትእዛዛት ልክዕ ንሕና እውን ንክንገብሮ ተኣዚዝና ማለት እዩ። ኢላ እቲ ኻስ ዝኾነ ነቢ ስለ ላሁ ለ ወሰለም ፍልይ ዝበለ ንዕኦም ተኣዘዝዎ እዚ ኣብቲ ቁርኣን ኮይኑ ሱና ነቢ በሪህ እዩ። እዚ ግን ካባ ናይ ጠለብን እዩ። ግን ብሓፈሽኡ እነቢ ስለ ላሁ ለ ሰለም ኣብነትና ስለ ዝኾኑ ኣሰሮም ተኸቲልና እቲ ኩሉ ዝገብርዎ ዝነበሩ ኣብ ግብሪ ከነውዕሎም ከለና ቃሎም ይኹን እቲ ዝገብርዎ ዝነበሩ ተግባራት እውን እዚ ካባና ይብለ ማለት እዩ። ከምኡ እንተደኣ ኮይንና ንነቢና ሙሓመድ ስለ ላሁ ለ ሰለም ነሲሕና ኣሎም ማለት እዩ። እቲ ነሲሓ እውን ቀጥ ኣቢልና ንፅህና ሒዝናዮ ማለት እዩ። ثማ እነቢ صለى الላه عለه ሰለም ኣብዚ ሓዲስ እዚ ንመን ጠቂሱ? ነቶም ኣእመት ልሙስልሚን ዝበሃሉ ማለት እዩ። እሶም ከዓ እቶም መሪሕነት ሒዞም ዘለዉ ንህብረተሰብ እስልምና መሪሖም ዝኾዱ ኣስላም ንሶም እውን ብነሲሓ ክቀርብዎም ኣለኩም ኢሉና ማለት እዩ እነቢ صለى ላه ሰለም ከምዚ ኢሎም ና ብሓጀር ረሒማه ላ ነዛ ቃል እዚኣ ብምንታይ ተንቲንዋ? ቃል ነሲሓ ሊውላት ልእሙር ቃል ኢዓነትهም على ما حملوا القيام به وتنبيههم عن الغفلة وسد خلتهم عند الهفوة وجمع الكلمة عليهم ورد القلوب النافرة إليهم ومن أعظم نصيحتهم دفعهم عن الظلم بالتي هي أحسن. إذن أبزا قال زياء ابن حجر رحمه الله تنتنوا مالته. إذن زم مريحنة حزم زلو ኣስላም ንዓኹም ነዚ ህብረተሰብ እስልምና ዝመርሑ ዘለዉ ምስኦም ሲ እንታይ ይርክብና? እቲ ሓፋሽ ህዝቢ ከመይ ገይሩ ነሲሓ ገብረሎም? ብማዕና ኢዓነትሁም ኣብቲ ሰኪሞሞ ዘለዉ ሓላፍነት ኣብኡ ክትሕግዞም ኣለካ ማለት እዩ። ምስኦም ክትተሓጋገዝ ኣለካ ናብ ኼር ዝኾነ ናብ ሰናይ። ከምኡ ውን እንተ ደኣ ገለገሌታት ረሲዖም እንተ ደኣ ኣብ ገለገሌታት ተጋግም እውን ክትነግሮም ኣለካ ማለት እዩ። ተንቢህ ክትገብረሎም ኣለካ።
እንተ ደኣ እውን ከምኡ ትሰብ እንተ ደኣ ካብኦም ክርሕቕ ርኢኻዮ ኩሉ እውን ናብኦም ከም ዝቐርብ ሓደ ኢት ከም ዝኸውን ክትፅውዕ ኣለካ ማለት እዩ። ልቢ ሰብ ከተቀራርብ ኣለካ ማለት እዩ። ሓደ ቓል ኮይኑ ሓደ ህብረተሰብ ኮይኑ ምእንቲ ክነብር፣ ሓደ ኣካል ኮይኑ ምእንቲ ክነብር፣ ኣብ ትሕቲ ሓደ መሪሕነት ምእንቲ ኮይኑ ክነብር ፋሕፋሕ ንኸይብል እቲ ኩሉ ነሲሓ ማለት ሓደ ኢድ ንክኸውን ክትቃለስ ኣለካ ማለት እዩ። እንተ ደኣ እቲ ህብረተሰብ ፋሕፋሕ ክብል ርኢኻዮ ኣብ ክንዲ ፋሕፋሕ ዝብል ኣብ ሓደ መሪሕነት ኣብ ፅላል ሓደ መሪሕነት ኮይኑ ንኽንቀሳቐስ ሰብ ክትኣኻኽብ ከለኻ ልቢ ሰብ ክትኣኻኽብ ከለኻ እዚ እውን ካፍቲ ነሲሓ ይኸውን ማለት እዩ። ወቃል ምን ኣዕظም እነصሕ ነሲሓትሁም ካብቲ ዓበየን ዝበለፀን ድማ ይብል እብኒ ሃጀር እንተ ደኣ ንሰብ ክዕምፁ ተረኺቦም ዓመፅ ክፍፅሙ እንተ ደኣ ርኢኻዮምን እዞም መሪሕነት እዚኦም በቲ ፅቡቕ ኣገባብ ጌርካ በቲ ፅቡቕ መንገዲ ጌርካ ካብዚ ጌጋዚ ካብቲ ዓመፅቲ ክተርሕቖም ኣለካ ይብል ማለት እዩ። እዘን ከምኡ ውን እንተ ደኣ እዞም መሪሕነት እዚኦምን ረቢ መገዲ ኼር ንኽትሕዞም ጥዑያት ንክኾኑ ድዓ ክትገብረሎም ኣለካ። እቲ ክእለት እንተ ደኣ ኣለካ ኮይኑ ውን ሓጃት ልሙስልሚን ቶም ኣስላም እተ ደኣ መልእኽቶም ናብኦም ክተብፅሓሎም ትኽእል ኬንካ ናብቶም መሪሕነቶም ክእለ ተደ ኣለካ ኮይኑ እቲ ናይ ሓፋሽ ህዝቢ መልእኽቲ እውን ተብፅሕ ማለት እዩ። ምን ነሲሓ ለሁም ካብቲ ነሲሓ ለሁም ድማ ንማዕሩፍ ሰናይ ክእዝዙካ ከለዉ ሕራኢልካ ክትቀበል ኣለካ። ማዕስያ እንተ ደኣ ኮይኑ ድማ ክትቀበል የብልካን ማለት እዩ። እንተ ደኣ ንማዕስያ ኣዚዞምኻ ላ ጣዓተ ሊመክሉቅ ፊ ማዕስያት ልኻልቅ ፈፂምካ ቀዳምነት ንኣላ ስብሓን ወተዓላ ስለ ዝኾነ እንተ ደኣ ኣብቲ ትእዛዛቶም ማዕስያ ኣዚዞምኻ ክትቅበል የብልካን። ማዕሩፍ እንተ ደኣ ኮይኑ ጣዓ እንተ ደኣ ኮይኑ ግን ክትቅበል ኣለካ ማለት እዩ፣ ትምእዘዝ ማለት እዩ። ሃዛ ምን ኣንስሕ እቲ ንገዛእ ርእሱ ማዕስያ ኣዚዞምኻ እንተ ደኣ ነዚ ማዕስያ እዚ ዘይፈፀምካ ንገዛእ ርእስኻ ነሲሕካዮም ማለት እዩ፣ ሓጊዝካዮም ማለት እዩ። ምክንያቱ እንተ ደኣ ነዚ ገበን ዝስኻ ፈፂምካ ትዘንቢ ናዓኻን ንዕኦምን ስለ ዝልክም ካብዚ ዘንቢ ዘውን ተናግፎም ኣለኻ ማለት እዩ። ወላ እውን ባዕሎም ይኣዝዙ። ኢዘን እዚ ሓደ ወጅህ ወይ ከዓ ሓደ ገፅ ናይቶም መሪሕነት ህብረተሰብ እስልምና ክበሃል እንከሎ ዑለማ ጠብዓን ኡሉ ልኣምር ክጠቕሱ እንከለዉ ክልተ ዓይነት እዮም ይብሉ፣ አልኡመራ ወልዑለማ። ዑለማ እውን እቶም ምሁራን እቶም ምሁራት ዕልሚ ምራሕቲ ሃይማኖት ዝበሃሉ ብትግርኛ ማለት እዩ፣ ዕልሚ ናይ ዲን ዘለዎም ፍልጠት ናይ ዲን እስልምና ዘለዎም ነዚኦም እውን ነሲሓ ክትገብረሎም ኣለካ። ምክንያቱ እሶም እውን ሓላፍነት ስለ ዘለዎም ነቲ ዲን ሒዞም ስለ ዘለዉ ንዕኡ እውን ይቃለሱ ስለ ዝኾኑ ነዚ ዲን እዚ እውን ተማሂሮም ነቲ ህብረተሰብ በዚ ዲን እዚ ዝሕብሩን ዝመርሑን ስለ ዝኾኑ ነዞም ሰባት እዚኦም ነዞም ዑለማ እዚኦም ክትፈትዎም ኣለካ፣ ክትከላኸለሎም ኣለካ። እንተ ደኣ ንዕኦም ዘናእስ፣ እንተ ደኣ ንዕኦም ዝፀርፍ፣ እንተ ደኣ ንዕኦም ዘናሽው ርኢኻ። ምክንያቱ እዞም ሰባት እዚኦም ነቲ ዲን ዝሕልው ስለ ዝኾኑ መገዲ ሓቂ ሒዞም ነዚ ዲን እዚ እውን ተገዲሶም ዝሕዝዎ መገዲ ሓቂ ዝደልዩ ስለ ዝኾኑ እቶም ዑለማ ኩላስ ዝኾኑ ነዞም ሰባት እዚኦም ክትፈትዎም ኣለካ፣ ከምኡ ውን ክትከላኸለሎም ኣለካ። ከምኡ ውን እቲ ዕልሞም እቲ ፍልጠቶም እውን ኣብ ፈቐድኡ ክትነዝሖ ኣለካ ማለት እዩ። እቲ ዕልምናቶም እውን እሶም ክበፅሑ ዘይክእሉ ቦታታት እስኻ እንተ ክትበፅሖ ክኢልካ ነቲ ዕልምናቶም እውን ክትነዝሖ ኣለካ ማለት እዩ። ኣብ ሙሉእ ዓለም ኣብ ሙሉእ ቦታ ኣብቲ ኣድላይ ዝኾነ ማለት እዩ። ኢዘን ኣውልያ ኣልኣምር እቲ ነሲሓናቶም ሰዋእን ኡመራ ኮይኖም ማለት ሓላፍነት ዝሓዙ ወይ ከዓ ምሁራት ኮይኖም ውን ነዚኦም ሰባት እዚኦም ውን ነዞም ዑለማ እዚኦም ውን ሓላፍነት ስለ ዝሓዙ እቶም መሪሕነት ናይ እስልምና ውን ኣብ ኢዶም ስለ ዘሎ እንታይ ክትገብረሎም ኣለካ ማለት እዩ። ነሲሓ ክትገብረሎም ኣለካ። ተነሲሐኦም ድማ ከምዚ ዝጠቐስናዮ ይኸውን። ከምኡ ውን እቶም ነሲሓ ክወሃቡ ዝግብኦም ውን እነቢ ስለ ላሁ ዓለይሂ ወሰለም ኣብ መጨረሻ ዝጠቐሶም ዓመት ልሙስልሚን ሓፋሽ እስላም ማለት እዩ። ንዕኦም ውን ትመኽሮም ነሲሓ ትቦም ቃል ዓላማ ነወዊ ተኩኑ ነሲሓ ሊዓመት ልሙስልሚን ብምንታይ ትኸውን ኢሉ እርሻድሁም ሊመሳልሕህም ፊ ኣኪረትህም ወዱንያሁም ወከፍ ልኣዛ ዓንሁም فيعلمهم ما يجهلونه من دينهم ويعينهم عليه بالقول والفعل. إذن نظم سبات زيهم نزح فاشز بزي كم غير كايخا نصيحة تقبرلو كل نعم زخون سنا يوم زخون أب الدنيا أم كينو أب آخرة أم كينو كتحبرهم
ክትነግሮም ክትመኽሮም ምኽርኻ ኩሉ ድልየትካ ኩሉ እንታይ ክኸውን ማለት እዩ ንዕኦም ጠቓምን ንዕኦም ከዋንን ዝኸውን ኣብ ኣዱንያኦም ኮይኑ ኣብ ኣኼሮኦም ኮይኑ ዝጠቕሞም ከምኡ ውን ዝኾነ ይኹን ማህሰይቲ ዝኾነ ይኹን ጉድኣት ከተውርደሎም የብልካን እንታይ ደኣ ክትከላኸለሎም ኣለካ ዝኾነ ጉድኣት ክወርድ እንተ ደኣ ርኢኻዮ እውን ከተጠንቅቖም ኣለካ ማለት እዩ ኣብቲ ዲን እውን ዘይፈልጥዎ ዝነበሩ እንተ ደኣ ኣሎ ኮይኑ ከተፍልጦም ኣለካ ክትዕልሞም ኣለካ ብቓልካን ብተግባርካን ኩሉ ክትሕግዞም ከለኻ ሰናዮም ደሊኻ ማለት እዩ እዚ ካባኻ ዝጥለብ ማለት እዩ ከምኡ ውን ጌጋታት ዝፈፀምዎ እንተ ደኣ ኣሎ ኮይኑ እዚ ጌጋታት እዚ እውን ክትእርሞም ኣለካ ኣሪምካ ድማ ክትሰትሮም ኣለካ ማለት እዩ ክትሓቆም ኣለካ ማለት ሓደ ሰብ ተጋግዩ ሓደ ሓውኻ ተጋግዩ ኣብ ቅድሚ ሰብ ኩሉ እዚ ኮኸም ዝገበረ እዚ ኮኸም ዝኢድ ናበልካ ከተካፍእ የብልካን ማለት እዩ ስለዚ ሰትሪ ዓውራትህም ወሰድ ከላትህም ግዴታ ይኸውን ማለት እዩ ከምኡ ውን ኣምር ብልማዕሩፍ ክገብረሎም ኣለካ ማለት ኩሉ ግዜ እንተ ደኣ ካብ ሰናይ ክረሕቁ ርኢኻዮም ናብ ሰናይ ክደፍኦምን ብኡ ክትእዝዞምን ኣለካ እንተ ደኣ እከይ ክገብሩ ክጋገይ እንተ ደኣ ርኢኻ ብረፈቕ ወእኽላስ ብሰናይ ኣገባብ ጌርካ ብጥዑም ዘረባ ጌርካ ካብቲ እከይ ክትመልሶም ኣለካ ናፍቲ ሓቂ ምኽንያቱ እዚ ንዕቖም ጠቓሚ ከም ዝኾነ እንተ ደኣ መገዲ ኣላ ስብሓን ወዓላ ሒዞም ከይዶም ኣብ ኣዱንያን ኣብ ኣኼራን ኣላ ስብሓን ወዓላ ሽሻይን ኸይርን ስለ ዝኽሕሶም ከምዚ እናበልካ ብጥዑም ዘረባ ጌርካ ከተስምዖም ኣለካ ማለት እዩ ከምኡ ውን ፍቶት ከተርኢ ኣለካ ክትፈትዎም ኣለካ ሸፈቓ ክትገብረሎም ኣለካ ክድንግፀሎም ኣለካ ዓብ እንተ ደኣ ኮይኑ ክተኽብሮ ንእሽተይ እንተ ደኣ ኮይኑ ድማ ክትርሕሞ ክትርህርሃሉ ከለኻ ከምኡ ውን ጠጥዑምን ሰሰናይን ክትፈትወሎምን ከለኻ እቲ ንዓኻ ትፈትዎ ነገር እስኻ ክትረኽቦ ትደሊ ነገር ንዕኦም ንኽረኽቦ ደስ ክብለካ ከሎ እዚ ካብ ምልክት ኢማን ስለ ዝኾነ ኣን ይሕበ ለሁም ማ ይሕቡ ነፍሲ እቲ ነፍስኻ ትፈትዎ ንዕኦም ትፈትዎን ከለኻ እዚ እንታይ ማለት እዩ እዚ ካብ ዝላዕሊ እንታይ ኸይር ኣሎ ማለት እዩ እሞ እንታይ ዓይነት ኸይር ሓደ ሰብ ነታ ነፍሱ ዝጎድእ የለን ነፍሱ ጉድኣት ክወርዳ ዝደሊ የለን ኩሉ ግዜ ነፍሱ ኸይር ሰናይ ብለጥ ኸይር ሰናይ ብልፀት ይደልየላ እዩ ስለዚ ልክዕ ከምታ ነፍሱ እዚ ነገራት እዚ ዝደልየላ ነቶም ኣሕዋቱ ከምኡ ንኽረኽቡ ደስ ዝብሎን ዝፈቱን ዝቃለስን እንተ ደኣ ኮይኑ እዚ ካብቶም ሙእምኒን ኮይኑ ማለት እዩ ከምኡ ውን እሶም ትፀልእዎ ክትፀልኦ ኣለካ እቲ ንዕኦ እሶም ዘይፈትውዎ ክትፈትዎ ውን የብልካን ማለት እዩ ምክንያቱ እዚ ሕውነት ዓብ ሕውነት ስለ ዘርኢ ማለት እዩ ፈፂምካ ውን ክትቕሽሾም የብልካን ክትጥብሮም የብልካን ኣብ ልብኻ ውን ፈፂምካ ሓሰድ ዝበሃል ነገር ክህልወካ የብሉን ሓውኻ ኸይር ክረክብ ከሎ ሰናይ ክረክብ ከሎ ትሕጎሰሉ ጉድኣት ክወርዶ እንከሎ ሽግር ክወርዶ እንከሎ እውን ትሽገረሉ ምስኡ ከም ዝኾንካ ውን ኣነ ምሳኻ እናበልካ ውን ኣብ ዝባኑ ክትጥፍጥፎን እንከለኻ ኣነ ሓውኻ ኣነ ምሳኻ ኣለኹ ጎንኻ ኣለኹ ትብሎ ከለኻ እዚ ንዕኡ ዝሕጉስ ስለ ዝኾነ ሓደ ኣካል ክትከውን እንከለኻ ልሙእምን ልልሙእምን ከልጀሰድ ልዋሕድ ኩሉ እቲ ሕቁቕ መሰላት ኣስላማይ ነስላማይ ክወሃብ ዝግባእ ከምኡ ኮንካ ክትነብር ከለኻ እዚ እቲ ነሲሓ ዝበሃል ማለት እዩ እዘን ብቓልካ ኮይኑ ብተግባርካ ኮይኑ ብምንቅስቓሳትካ ኮይኑ ኩሉ ንጥፈታትካ ንምንታይ ነቲ ሓውኻ ዝፈትዎ ነቲ እስላማዊ ሓውኻ ዝፈትዎ ክኸውን ኣለካ ማለት እዩ በል ይብሉ ዑለማ ገለ ካብቶም ሰለፍ ሳልሕ ዝነገሩ ምእንቲ ሓዎም ኢሎም ነፍሶም ዝጎድኡ ነይሮም ወለው ካነ ብህም ኸሳሳ ወላ ነፍሶም ጉድኣት ይወለዶም ዳኣ እንበረይ ወላ የሸግሮም ኣነ ሸገር ሓወይ ኣይሸገር እናበሉ እዚ ከምዝኣመሰለ ይረአ ነይሩ ማለት እዩ እዘን እንተ ደኣ ኣብዚ መርተባ ኣብዚ ደረጃ ዝበፅሕካ ድማ ኣብ ዝለዓለ ደረጃ በፅሕካ ማለት እዩ ማለት እቲ ጉድኣት ኣብ ክንዲ ናብ ሓወይ ዝወድቕ ኣባይ ይውደቕ እቲ ሰናይ ቀዳምነት ኣሕሊፈን ሓወይ ይህቦ ኣለኹ ኢልካ እንተ ደኣ በፅሕካ ድማ እዚ እቲ ዝለዓለ ደረጃ በፅሕካ ማለት እዩ ጠብዓ እዚ እቲ ቀንዲ ንመን እዩ እቲ ዓመት ልሙስልሚን ኣብቲ ሓዲስ ተጠቕሰ ማለት እዩ ኣይضን ንغይር ልሙስልሚን ነቶም ዘይእስላሙን እቶም ካሓድቲ እውን ነሲሓ ክትገብረሎም ኣለካ ሰናይ ናቶም ውን ክትደሊ ኣለካ ማለት እዩ ኣብ ምንታይ ይረአ እዚ እነቢ صለ ላሁ ለ ወሰለም ክለኣኹ ከለዉ ኣብ መካ መጀመርያ ክለኣኹ ከለዉ ኣስላማይ ዝበሃለ ዘንብኡ ይነበረን ግን እነቢ صለ ላሁ ለ ወሰለም ነቶም ህዝቦም ኩሎም ሙሽሪኪን ኩሎም ጥፉኣት ኩሎም ካሓድቲ ከለዉ ኸይር ስለ ዝደለዩሎም ብኣላ ስብሓን ወተዓላ ተላኢኾም ነቲ ኸይር ይነዝሕዎ ነይሮም ዳዕዋ ይገብሩ ነይሮም ንመገዲ ሓቂ መርሕቦም ነይሮም ካብ ሽርክ ካብ ጥፋት ካብ ጣዖት ንኽድሕኑ ለይትን መዓልትን ዕረፍቲ ክዕርፍ ዕረፍቲ ክረክብ
كيبل النبي صلى الله عليه وسلم ليت المعالت يكلس نيرم أب رأس ورق النبي صلى الله عليه وسلم مهرنت مقدعة وتقوم نيرو أب مكا يخون أبتي زخر وزنور مريت أب بعال طائف كيدهم بقلعت بصفها مالت دعوالو أمان إنا دربيلهم أقولهم ساعة دم زوصو دم إنا دربيلهم كلهم نصهم خير إنا دربيلهم كلهم نصهم كعا ثم مشركين بحماق النافذ يوم كله النبي صلى الله عليه وسلم قال دعوة أم قتلهم مالتي دعوة أم قتلهم إذن نتي زي إسلام أيون دعوة خذ قبر له كلها تي ما قدس لمنا تحبرون كلها كافتزلوا طفئات كافتزلوا كحدات كافتزلوا الشرك كتوصعون كلها أنت إذا لي خالي خات زي خير سلز دل خالو إخا انبر نسو انت رأى جهنم آتيو انت رأى طفئو نسخة ምንም ንዓኻ ዝረኽበካ ጉድኣት የለን ግን እንተ ደኣ ነዚ ሰብ እዚ ሓቢርካዮ እንተ ደኣ መገዲ ሓቂ ርኢኻዮ እወስኻ ኣጅር ለካ ግን ብዛዕበየ መን እዩ ዝጥቀም ንሱ እዩ ዝጥቀም ማለት እዩ ትጠፊኡ ዘሎ ንሱ እዩ ዝጥቀም ዘሎ ማለት እዩ ኢዘን እቲ ነሲሓ ብቐንዱ እቲ ቀዳማይ ሕቁቕ ዝዓበየ ሓቅ ጠብዓ ሓቅ ልሙስልም ዓለ ልሙስልም እዩ ግን እቲ ዘይኣመነ እውን እቲ ኣብ መገዲ ክሕደት ዘሎ እውን ንዕኡ እውን ሰናይ ክደልየሉ ለካ ሊኣኑ መልእኽቲ እስልምና ኩሉ ግዜ ንዓለም ኩሉ ካብ መገዲ ጥፍኣት ናብ መገዲ ሓቂ ናብ መገዲ ቅንዕና እዩ ንኸውፅእ ተላኢኹ ዘሎ ማለት እዩ። ሓታ ርብዒ እብኒ ዓምር እቲ ሙሽሪክ ምስሓተቶ እንታይ ክትገብሩ መፅኢኩም ቃል ምእንቲ ነቲ ህዝቢ ካብ ባርነት ደቂ ሰብ لنخرج العباد من عبادة العباد إلى عبادة رب العباد ومن ضيق الدنيا إلى سعتها أو إلى سعة الآخرة بمعنى إحنا مسنا زلو نتم باروت دك سب كوينم زلو خبز بارنت زي ناب بارنت الله سبحانه وتعالى باروت الله سبحانه وتعالى نخونه باروت فتاريهم كمون أبزي ثبتنا الدنيا زلو خابوا وصيهم كعا أفتي سفحات أفتي ፍስሓ ናይ ኣራ ደስታና እውን ንኸመሓላልፎም ማለት ካብቲ ዘለዎ ሽግር ካብቲ ዘለዎ ጥፍኣት ናብ ር ንክንመልሶም ኢና መፂና ኢሉ ተዛሪቡ ማለት እዩ። ኢዘን መልእኽትና መልእኽቲ እስላማይ ኩሉ ግዜ ር ንክነዝሕ ስለ ዝኾነ እሱ እውን እዩ መልእኽትና በል ቦታ ናይቶም ዳዕዋ ዝገብሩ ነሲሓ ዝገብሩ ንደቂ ሰብ ር ሰናይ ዝደሊሎም ተዳ ርኢና ኣበይ ቦታኦም ቦታኦም ኣብቲ ቦታ ናይቶም أنبياء أيو الله سبحانه وتعالى بزعبة نبي الله هود كتقسم كلهم تايبل هود عليه السلام نتم هزبكم اللي سألهم تايلو أبلغكم رسالات ربي وأنا لكم ناصح أمين وأنا لكم ناصح أمين كمون نبي الله صالح كدرن كلنا انتايبل فتولى عنهم أي نبي الله صلى الله عليه وسلم وقال يا قوم لقد أبلغتكم رسالة ربي ونصحت لكم ولكن لا تحبون الناصحين ولكن لا تحبون الناصحين إذن درجانا يتم نصيحة زبو يتم نصيحة نهزبهم نتبؤ من كوينو نتزع آمنوا كوينو بعين خير نخير نخبرحوا زكالسوا من يوم نيرم مجمعنا زي ጉዳይ ዝፈፅምዎ እቶም ኣንብያ እሞ ኸዓ እስኻ እንተ ነዚ ነገር ትገብር ኮይንካ ልክዕ ኣሰር ኣንብያ ትኽተል ኣለኻ ማለት እዩ። ወልዑለማ ወረሰቱ ልኣንብያ ክብሉና ከሎ ነቢ ስ ሰለም ዑለማ ወረስቲ ኣንብያ እዮም ክብሉና ከለዉ ኣብ ምንታይ እዮም ዝወርሱ ዘለዉ ዕልሚ ወሪሶም ነዚ ዕልሚ እዚ ስለ ዝነዝሑ ማለት እዩ። ነዚ ዕልሚ እዚ ኣብ ኩሉ ስለ ዘብፅሑ እቲ ሒዞሞ ዘለዉ ኸይር ከምቲ ነቢ ስለ ላሁ ለ ወሰለም ፃዕዳን ፀሊምን ከይበለ ባርያን ጎይታን ከይበለ ከምኡ ውን ዝኣመነን ዘይኣመነን ከይበለ ናብ ኩሉ ዝነዝሖን ዘብፅሖን ዝነበረ ነቢ ስለ ላሁ ለ ወሰለም ልክዕ ከምዚ ዓይነት እዚ ክትገብር ከለኻ ኣሰር ኣንብያ ትኽተል ኣለኻ ቦታ ናይቶም ኣንብያ እውን ኢኻ ሒዝካ ዘለኻ ማለት እዩ። እዘን እቲ ንዓኻ ወይ ከዓ እቲ በፅሕካዮ ዘለኻ ክብረት ኣየናይ ክብረት ከም ምዃኑ ትርዳእ ማለት እዩ። ክብረት ልክዕ ናይ ኣንብያ መንገዲ ሒዝካ ስለ ዝኸድካ ኣብ ዓብ ክብረት ኢኻ ዘለኻ ማለት እዩ። ሞያ ኣንብያ ክትፍፅም ከለኻ ኣንብያ ኩሉ ተልእኽትኦም እንታይ እያ ቲ ኸር ትሰናይ ትዕዲን ትዕልሚ ናብ ህዝቢ ንኸብፅሕዎ እከለዉ ስለ ዝኾነ እዚ እውን ንዓኻ ዓብዪ ክብረት እዩ ማለት እዩ። እዘን እታ ነሲሓ ትበሃል እዚኣ
ስለዚ እቲ ነሲሓ ንገዛርሱውን ዑለማ ክዛረቡ ከለዉ እነወው ይብል ነሲሓ እዚ ከምዝኣመሰለ ነሲሓ ማለት ንዓመት ሙስልሚን ዝወሃብ ሃذ ቃል ጠብ ፈርድ ክፋያ ፈርድ ክፋያ ማለት ፈርዲ እዩ። ግን እንተ ደኣ እኹላት ሰባት ነዚ ነገር እዚ ዝፍፅሞ ኣለዉ ኮይኖም እቶም ካልኦት ኣይሕተቱን እዮም ኣብ ቅድሚ ኣላ ስብሓን ወተዓላ። እንተ ደኣ ጉደት ተረኺቡ ኸ ኩሉኻ እትሕተት ማለት እዩ። ፈርዲ ዐይን ይግንጠል ማለት እዩ። ፈርዲ ክፋያ ክበሃል እንከሎ ማለት ዳዕዋ ወይ ከዓ ነሲሓ ክትህብ እቶም ነሲሓ ዝህቡ እኹላት እንተ ደኣ ዘይኮኑ ኣብ ዝኾነ ይኹን ህብረተሰብ ኣብ ዝኾነ ይኹን ዓዲ ንኣብነት ንበል ሕጂ መለን ኣብ ሓንቲ ከተማ ዳዕዋ ዝህቡ ኣለዉ እሞ እዞም ዳዕዋ ዝህቡ እዞም ነሲሓ ዝህቡ እንተ ደኣ እኹላት ዘይኮኑ እቶም ኩሎም ዳዕዋ ክህቡ ክእለት ዘለዎም እሞ ዳዕዋ ዘይሃቡ ኩሎም ኣብ ምንታይ ኣት ኣለዉ ማለት እዩ ኣብ ዘንቢ ኣት ኣለዉ ማለት እዩ ገጋ ገበን እዩ ዝቁፀር ማለት እዩ። ግን እንተ ደኣ እኹላት ኮይኖም እቶም ዝገብርዎ ዘለዉ እኹላት እንተ ደኣ ኮይኖም ወላ እቶም ዘይገበሩ ናፃ ይኾኑ ማለት እዩ። ኢዘን ምን ሃዘ ልባብ የኩን ፈርድ ዓለ ልኪፋያ። ግን ነሲሓ ልላህ ወሊክታብ ወሊረሱል እዚ ንገዛእ ርሱ ፈርዲ ዐይን ይበፅሕ ማለት እዩ ንኩሉ ዝግባእ ኣሎ ኣሎ ከዓ ገለገለ ካብኡውን ፈርድ ክፋያ ክኸውን ዝኽእል ኣሎ ኣሎ ካብኡ ከዓ ከም ዋጅብ ከም ሙስተሓብ ዝኸውን ማለት እዩ። ምክንያቱ ኣብ ናይ ልላ ወልክታብ ወልረሱል ዝበሃል እዚ ኩሉ እንታይ ማለት እዩ እቲ ትእዛዛት ናይ ኣላ ስብሓን ወተዓላ ብብደረጅኡ ናይ ነቢና ሙሓመድ ስ ሰለም እውን ብብደረጅኡ ስለዝኾነ ኣብቲ ክታብ ቁርን ዘሎ ትእዛዛት እውን ብብደረጅኡ ስለዝኾነ ገሊኡ ዋጅብ ኣሎ ገሊኡ ፈርድ ኣሎ ገሊኡ ድማ ሱና ኣሎ ገሊኡ ከም ስለዝኾነ ከከም ዳቱ ይኸውን ማለት እዩ። እዚ ሓዲስ እዚ ከምዚ ሎማዓት ዝሰማዕናዮ በዚ ድምድም ግን ተን ቀንዲ ቀንዲታት ፋይዳታት እውን ዝሓዝናየ እንተዳ ርኢና ካብቲ ፋይዳ ካብዚ ሓዲስ ዝንወስዶ እቲ ዲን ኩሉ ብነሲሓ እነቢ ስለ ላ ለ ሰለም ክጠብርዎም ከለዉ እንታይ ርእየና ኣሎ ማለት እዩ ኣገዳስነት ናይ እዛ ነሲሓ ትበሃል ማለት እዩ። እዛ ምኽሪ እዛ ንፅህና እዛ ሓቅነት ሓቂ ሒዝካ ምኻድ ክሳዕ ክንደይ ኣገዳሲት ከም ምዃና እዩ ዝሕብረና ዘሎ ማለት እዩ። ፈኢዘን ነዚ ዲን እዚ ብነሲሓ ክስመ ይከኣል ከም ምዃኑ እቲ እስልምና እውን ብኡ ክጥመር ከም ዝከኣል እዩ ዝሕብረና ዘሎ ማለት እዩ። ባሉ ከምቲ ካልእ እውን ሓደሓደ ፋይዳታት ዝጠቐሱ ዑለማ እብሉኻ እንተ ደኣ ሓደ ሰብ ሓንቲ ነገር ጠቒሱ ክከብረሃ ዝግባእ ፈሊጡ እንተ ደኣ ኣደንጊዋ ምእንቲ እቶም ሰምዑ ዘለዉ ተገዲሶም ንኽሓቱ እዚ እውን ሓደ ከምቲ ኣገባብ ናይ ዳዕዋ ይኸውን ይብሉ ማለት እነቢ ስለ ላሁ ዓለይሂ ወሰለም ሕጂ ኣዲን ነሲሓ ኢሎም ሱቕ ኢሎም ንዓኑ ማዕና ናይ ነሲሓ ትርጉም ናይ ነሲሓ ኣይ ተንተንዎን ስቕ ክብሉ ከለዉ ግን ስለምንታይ እዮም ምእንቲ እቲ ዝሰምዕ ዘሎ ሰብ ተገዲሱ ምእንቲ ክቐርብ ማለት ምእንቲ ክሓትት ዝረብሕ ዩ ድማ ምእንቲ ክሰምዕ። ስለዚ ከምዚ ጌርካ በዚ ከምዚ ኣገባብ ጌርካ ድማ ዳዕዋ ክትብን ከለካ ዳዕዋ ክትገብር እውን ክኡል ከም ምዃኑ ፍቀድ ከም ምዃኑ ተሓቢርና ማለት እዩ። ከምኡውን ካብቲ ፋኢዳታት ይብሉ ዑለማ ብማ ኣነ ኣላ ስብሓን ወተዓላ እቲ ዲን እቲ ነሲሓ እሱ ይኸበለና ኣንፃሩ ድማ እንታይ እዩ ማለት እዩ غሽ ወይ ከዓ ጥበራ ማለት እዩ ንሰብ ንኽትኸድዕ ንሰብ ንኽትቀሽሽ ነቲ እስላማይ ኮይኑ ነቲ ኩሉ ተግባራትካ እውን ካብ غሽ ክትርሕቕ ከም ዘለካ ካብ ጥበራ ክትርሕቕ ከም ዘለካ ኣኑ እነቢ ስለ ላ ሰለም እውን መን غሸና ፈለይሰ ምና ኢሎም እዮም ማለት እዩ። ኢዘን ኢዛ ካነ እቲ ነሲሓ ዋጅብ ካብ ኮነ እቲ غሽ ድማ غሽ ከዓ እንታይ ይኸውን ማለት እዩ ሓራም ይኸውን ማለት እዩ። ወልኢማም ኣልቡኻሪ እውን እዚ ነሲሓ እዚ ሓደ ካብቲ ዓንድታት ናይ ኢማን ስለ ዝኾነ ነዚ ኢማን እዚ እውን ኣብራሂ ስለ ዝኾነ ኣብቲ ክታቦም እውን ኣዲኑ ነሲሓ ልላ ወረሱል ባብ ኢሎም ባብ ቀውሉ ነቢ ኣዲኑ ነሲሓ ኢሎም ባብ ገይሮምሉ ማለት እዩ ኣብ ክታብ ልኢማን ማለት። ምክንያቱ እዚ ሓዲት እዚ ምስ ናይ ኢማን ተኣሳሰረ ስለ ዝኾነ أقول قولي هذا وأسأل الله سبحانه وتعالى أن ينفعنا بما سمعنا سمعنا كل الله سبحانه وتعالى بأجر تغمنا دعانا قبركو ناي لو معلت درسنا بزي دمدم بإذن الله تعالى أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه وسلم أجمعين.